ደሃይ 89 ሜድያ። ንውዕለትና ምግላጽ ግን ድኽመታት ኣለና። ዝሓለፈ 30 ዓመት ብዘይ ቀልዓለም ዋጋ ክፊሉና እዩ። ዋጋ ክፊሉና እዩ። እታ ኣይንዛረብን ኢና ትበሃል፣ ኣነ እኳ እንተዘይበልካ ንሕና ኢልና ክንዛረብ ስለ ዘለና። ክትድነቕ ዘለዋ እያ። ብህፃና ደቃ ሒዛ ጓል 2 ዓመትን ወዲ 4 ዓመትን ክዳውንትን ጠልጢላ እያ ሜዳ ወሪዳ። ንሶም እዮም ዘዕብይዎም ነይሮም። ብስርዓት ከይዶም ኣብ ዕርፍቲ የምፅዎም እሞ ዋላ እሳ ድፋዕ ተሃሉ ይተሃሉ ኣብቲ ሃዱና መፂኦም ይዕርፉ። ኣብ በዓል ቀይሕ መሬት መፂኦም ኣብቲ ቤት ፅሕፈት ይዕርፉ። ሕጂ ሲ እሳ ጥራሕ ዘይኮነት ተጋዲላ ሲ ወላቶም ደቃ ኸማን ድምፂ ከቢድ ብረትን መዳፍዕን እንዳሰምዑ ሲ ፍርቂ ህይወቶም ምሳና እዮም ኣብቲ ዕርፍቲ ሕሊፎሞ። ብፆትና ናይ ብሓቂ ሓለይቲ እዮም፣ ሽግርካ ዝርዱ እዮም። ንኣብነት ሓደ ኣነ ካብኦም ክጠቕሶ ዝኽእል በርሀ በላይ ኣብ ታንኪ ኣብ ውሽጢ ናይ ጎላጉል ሕማቕ ነበረ፣ ወርሒ 5 ወርሒ 6 ምሳይ እዩ ነይሩ። ይነግሮ ከምዚ ኮይኑ ይብሎ፣ ኣብታ ታንኪ ብታሕቲ ማምለጫ ትበሃል ኣላ፣ ንውሽጢ ትወርድ ደብዳብ ስለ ዝነበረ ወሪደ ቀያይረ ድየ ተኸፍቱ ማይ ሓፂበ ማይ ይህበኒ። ሃለው እንተኢሎምካ ካልእ ድምፂ ትስማዕ፣ ሃለው እንተኢሎምካ ሃለው በሎም፣ ካልእ ዘረባ ተሎ ግን ቀልጢፍካ እታ ሬድዮ ረክበኒ እየ ዝብሎ። ኣብ ጎላጉል ከለና ንኣብነት ክንትኩስ ከለና እቲ ጨው ማይ ምስ ኮነ ካምቻታትካ ጥዋዕዋዕ ኢሉ ይኸይድ እሞ ብረጂ ጌርና ወይ ከዓ ብረጂ ጌረን ዝዋግኣ ብፆት ነይረን ማለት እዩ። ብፆትካ ከዓ ካምችኦም ኣውፅእ ኣቢሎም ክድን የብሉኻ። ስለዚ እቲ ቀንዲ ዕላማ ስለ ዝኾነ ግን ንኩሉ ከምዘይናትካ ሓሲብካ ብከምዚ ይሓልፍኦ ነይረን ማለት እዩ። እዞም ብፆት ኩለን ከዓ ፈቲኖን እየን። ወዲ ስኞራ ሽዑ ኣልእግባ ኣቢሉ እንታይ ኢልዎም፣ እዚኣ መፂኣትኩም ዘላ ብጌጋ ምስ ሓደስቲ እቲኹማ እምበር እዚ እታ ቀያሕ መፅሓፍ ሰትያታ እያ መፂኣ ዘላ። ሕጂ ድሕሪ ሕጂ ኤርትራ ምስኦም ኣይትመሃርን እያ፣ ምሳና እያ ምስዞም ገዳይም ተጋደልቲ ትመሃር ተባሂለ ምስ ገዳይም ተጋደልቲ ክመሃር ጀሚረ። እቲ